ሰላም ጥዕና በልና። ካብ ኩሉ ኩርናዓት ዓለም ኮንኩም መደባት መረብ ኒውስ ትከታተሉ ክቡራት ተኸታተልቲ፣ ሎማዓንቲ እውን ከምቲ ልሙድ ብሓደሽቲ ሓበሬታታትን ሰበር ዜናን መፂና ኣለና። ቅድሚ ኩሉ ግን እዚ ሓበሬታ እዚ ናብ ኩሉ ንክበፅሕ ሼር እናገበርኩም ጀምርዎ። ሕዚ ናብቲ ናይ መጀመርያ ሰበር ዜናና ክሕልፈኩም። ካብ ባህር ዳር ተበጊሳ ናብ ክሊ ኣየር ሱዳን ብምእታው ኣልከኒና ዝተባህለ ናይ ሽኮር ፋብሪካ ናይ ሱዳን ክትድብድብ ዝኸደት ባይራክተር TB2 ዝተባህለት ስርሒት ቱርኪ ዝኾነት ድሮን ኢትዮጵያ ብሓይሊ ኣየር ሱዳን ተሓምሺሻ ኣላ። እዚ ዘርኢ ቪድዮ እውን ተዘርጊሑ ኣሎ። ክቡራት ተኸታተልቲ፣ እስኪ ናብቲ ቪድዮ ክሕልፈኩም። الله سيادتك بفضل الله وبفضل قواتكم، قوات الدفاع الجوي، تم إسقاط المسيرة من طراز بريكدار تردد 14.455 بمنطقة كنانة، تفتيش الحديب، شرق تفتيش الحديب. ያው ከም ትሪእዎ ዘለኹም እዩ። ገና ብትኩሳ ሽዑ ምስ ሃፐን ምስ ገበረ፣ ሽዑ ምስ ኣፍረስዋ፣ ምስ ኣውረድዋ፣ ምስ ሓዉ ሃልሃል ቃልቃል እንዳበለት እንዳሃለወት እዮም ሰይዶሙልና። ክቡራት ተኸታተልቲ፣ ከምቲ ትሪእዎ ዘለኹም እዩ። እዛ ናይ ቱርኪ ስርሒት ዝኾነት ባይራክተር TB2 ዝተባህለት ናይ ኢትዮጵያ ድሮን ትማሊ ምሸት፣ ከባቢ ሰዓት ኢትዮጵያ ብኣቆፃፅራ ሰዓት 4 ናይ ኢትዮጵያ ኣቆፃፅራ ሰዓት ማለት እዩ፣ ኣብ ሱዳን ከም ዝተሓምሸሸትን ሓይሊ ኣየር ሱዳን ድማ ሓላፍነቱ ከም ዝወሰደን እዩ እናተነገረ ዝርከብ። ከምቲ ኣብቲ ቪድዮ እውን ትሪእዎ ዘለኹም እዞም ሱዳናውያን ከም ዝሓምሸሽዋ እዩ እቲ ዝወፅእ ዘሎ ሓበሬታ፣ ሰበር ኢልና ሒዝናዮ ወፂና ዘለና ማለት እዩ። ክቡራት ተኸታተልቲ፣ እዘን ናይ ኢትዮጵያ ድሮናት ሕዚ እውን በብግዜኡ በብመዓልቱ እናተሓምሸሻ እየን ዝርከባ። ኣብ ዝሓለፈ ሰሙን እውን ብተመሳሳሊ መልክዑ ካብ ባህር ዳር ተበጊሳ ናብ ሱዳን፣ ናብ ክሊ ኣየር ሱዳን ዝኣተወት ናይ ኢትዮጵያ ድሮን ተወቂዓ ከም ዝተሓምሸሸት ሓቢርናልኩም ነይርና ብመልክዕ ሰበር ዜና ጌርና። ናይ ሎማዓንቲ እውን ተወሳኺ ከም ዝኾነን ናይ ኢትዮጵያ ድሮናት ድማ ሓደ ብሓደ ቀስ እናበላ ኣብ ሱዳን ይሃልቃ ከም ዘለዋን ይውዳእ ከም ዘለዋን እዩ እናተነገረ ዝርከብ። እዘን ብመዓት ዶላራት ተገዚአን ናብ ኢትዮጵያ ዝኣተዋ ኣብ ናይ ማተን ሃገር ከይደን ክድብድባ ብሰንኪ ምሕሳበን ትሪእዎ ኣለኹም። ናይዚ ውፅኢት ድማ በብመዓልቱ ምሕምሻሽን ውርደትን ኮይኑ ኣሎ ማለት እዩ። ክቡራት ተኸታተልቲ፣ ዓወት ሰራዊት ሱዳን ሕዚ እውን እናቐፀለ እዩ ዘሎ። ኣብቲ ናይ ሓይሊ ኣየሮም ጥራይ ኣይኮነን ዘሎ እቲ ዓወት፣ ኣብቲ ናይ እግረኛን ኣብቲ ናይ ካልኦት ናይ መዳፍዕን ናይ ካልኦት ናይ ነፈርቲ ኩናታትን ዓበይቲ ዝበሃሉ ዓወታት እናተጎናፀፉ እዮም ዝርከቡ ክቡራት ተኸታተልቲ። እዚ ድማ ነቲ ደጋፊ ቃልሶምን ሱዳናውያንን ዓብዪ ዝበሃል ኣብነት ክኸውን ዝኽእል እዩ ክቡራት ተኸታተልቲ። እስኪ ናብቲ ናይ ቀፃሊ ዜናና ክሕልፈኩም ከለኹ ከዓ ኣብ ዝተፈላለዩ ከባብታት ኣምሓራ ብዝተፈላለዩ ግንባራት ሓየልቲ ውግኣት እናተኻየዱ ይርከቡ። በዚ መሰረት ድማ ሓይልታት ፋኖ ብዝኣወጅዎ መሰረት ብዙሓት መንገድታት ተዓፅዮም ኣለዉ። ብተወሳኺ ድማ ዓበይቲ ዓወታት ፋኖ ካብ ወሎ፣ ሸዋ፣ ጎጃምን ጎንደርን ከባብን ከምኡ ድማ ካብ ዝተፈላለዩ ከባብታት ናይ ኣገው ከባብታትን እውን እናተሰምዐ እዩ ዝርከብ። ከም ዝፍለጥ ኣብዚ ናይ ሎሚ ቅነ ዝካየድ ዘሎ መረፃ ንዕኡ ኣመልኪቱ ኣዋጅ፣ ናይ ፋኖ ኣዋጅ ኣሎ። እቲ ኣዋጅ ንሱ እንታይ እዩ ዝብል? ንዝቕፅሉ ሓሙሽተ መዓልትታት ኣብ ሙሉእ ናይ ኣምሓራ ከባብታት ምንም ዓይነት ናይ ትራንስፖርት ከይህሉ፣ ናይ ትራንስፖርት መጓዓዝያታት ኩለን ጠጠው ንኽብላን፣ ኣብዚ ሰዓት እዚ ድማ ብዙሓት ናይ ኣስፋልት መንገድታት እቶም ዓበይቲ ዝበሃሉ ሃይወያት ተዓፅዮም ከም ዘለውን እዩ እቲ ዝወፅ ዘሎ ሓበሬታ ዘቃልዕ ዘሎ። እቲ ዝወፅ ዘለዉ ቪድዮታት እውን ዘቃልዕዎ ዘለዉ እንታይ እዩ? እቲ ዓበይቲ መንገድታት ማለት እውን ንኣብነት ካብ ወልድያ ናብ ባህር ዳር ዝወስድ፣ ካብ ባህር ዳር ናብ ደብረ ታቦር ዝወስድ፣ ካብ ባህር ዳር ናብ ጎንደር ዝወስድ ብዙሓት ከባብታት በብግዜኡ ይዓፅዎም ከም ዘለውን እቶም መንገድታት እዚኣቶም ድማ ምንም ዓይነት ናይ ትራንስፖርት ኣገልግሎት ይህቡ ከም ዘየለውን፣ ነዚ ስዒቡ ድማ ኣብ ባህር ዳር ዘለዋ ናይ ተሽከርከርቲ ምንም ዓይነት ኣገልግሎት ይህባ ከም ዘየለዋን እዩ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ። በዚ መሰረት ከዓ ሓይልታት ፋኖ ኣብዚ ሎሚ ቅነ፣ ሎሚ ወሊዖሞ ዘለዉ፣ ካብ ትማሊ ጀሚሩ ክሳብ ሎሚ ዘሎ ዓበይቲ ውግኣት ኣሎ። እዚ ውግኣት እዚ ድማ ኣብ ዝተፈላለዩ ከባብታት ኣምሓራ እዩ እቲ ብጣዕሚ ዝቐፀለ፣ እቲ ብጣዕሚ ሓይሉ ዝቐፀል ዘሎ ድማ ኣብ ከባብታት ወሎን ኣብ ከባብታት ናይ ሸዋን ናይ ኣዊ ማሕበረሰብ ዝበሃል ካብ ኣገው ጀሚሩ ክሳብ እቲ ናይ ጎጃም ከባብታት ዘሎ ከባብታት ኣብዚ ዙርያ እዚ ዘሎ እቲ ናይ ፋኖ ሓይልታት ኣብ ልዕሊ መከላከያ ናይ ኢትዮጵያ ዓበይቲ ዝበሃሉ ፅፍዒታት እናውረደ እዩ ዝርከብ። ዓበይቲ ዝበሃሉ እቶም መንገድታት እውን ተዓፅዮም እዮም ዝርከቡ ነዚ ስዒቦም ማለት እዩ። እዚ ኩናት እዚ ሕዚ እውን እናቐፀለ እዩ ዝርከብ። ሓይልታት ፋኖ ኣብ ዝተፈላለዩ ከባብታት ናይ ደባይ መጥቃዕትታት ብምፍፃም ኣብ ልዕሊ ሓይልታት መከላከያ ኣብ ንዋታውን ሰብኣውን ክሳራ እናብፂሖም ዝርከቡ። እዚ ኩናት እዚ ሕዚ እውን ቀፂሉ ተጠናኺሩ ቀፂሉ ኣሎ። ኣብ ናይ ትማሊ ዝሓለፈ መዓልቲ እውን ኣብ ናይ ግንባር ናይ ቆቦ ማለት እዩ፣ ግንባር ቆቦ ዓበይቲ ውግኣት ከም ዝተኻየዱን ኣብቲ ውግኣት ንሳቶም ድማ ሓይልታት ፋኖ ብዙሓት ናይ መከላከያ ሓይልታት ከም ዝቐተሉን ከምኡ ድማ ኦራል ተሽከርከርቲ ናይ መከላከያ ኢትዮጵያ ከም ዝመንዝዑን ከም ዘቃፀሉን እዩ ዝንገር ዘሎ። እቲ ዝወፅእ ዘሎ ሓበሬታ እውን ንሱ እዩ ዘመላኽት ማለት እዩ። ክቡራት ተኸታተልቲ፣ ሎማዓንቲ እውን ብተወሳኺ ኣብ ዝተፈላለዩ ከባብታት ዓበይቲ ውግኣት እናተኻየዱ ከም ዝኾኑን እዩ እቲ ዝወፅእ ዘሎ ሓበሬታ ኣመላኺቱ ዘሎ። በዚ ስዒቡ ድማ እቲ ኣብ ኣምሓራ ክልል ክካየድ ተሓሲቡ ዝነበረ ምርጫ ኣብ ዝተፈላለያ ኣብተን ሓደ ሓደ መከላከያ ዘለወን ከተማታት ጥራይ እንተዘይኮይኑ ኣብቲ መብዛሕትኡ ኣብቲ 90% ዳርጋ ክበሃል ዝኽእል ሃገረሰብ ናይ ክልል ኣምሓራ ግን ምንም ዓይነት እንቅስቃሴ ከም ዘየሎን እቶም ሓይልታት ፋኖ ድማ ምንም ዓይነት መረፃ ክካየድ ከም ዘይክእልን እናኣወጁ ከም ዝርከቡን ነቲ ማሕበረሰብ እውን ብስሩዕ ከም ዝኣወጅሉን እዩ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ። ክቡራት ተኸታተልቲ፣ ነዚ ስዒቡ ከዓ ሕዚ እቲ ካብ ወልድያ ማለት እውን ካብ ወልድያ ናብ ባህር ዳር፣ ካብ ባህር ዳር ናብ ዝተፈላለዩ ከባብታት ናብ ዝተፈላለዩ ኣንፈታት ዝወስድ ዝነበረ ፅርግያታት ሙሉእ ብሙሉእ ብሓይልታት ፋኖ ተዓፅዮ ኣሎ። እቲ ኣብተን ካብ ባህር ዳር ተበጊሰን ናብ ዝተፈላለያ ከባብታት ክኸዳ ተሓሲበን ዝነበራ ናይ መጓዓዝያ ተሽከርከርቲ ድማ ካብ ባህር ዳር ከይወፃ ኣብኡ ጠጠው ኢለን ተሪፈን ኣለዋ። ንዝቕፅል ሓሙሽተ መዓልቲ እውን ከምኡ ኢሉ ከም ዝቕፅል እዩ ካብ ፋኖ ዝወፀ ኣዋጅ ዘመላኽት። ነዚ ስዒቡ እዩ ድማ ሕዚ እቲ ኣብቲ ክልል ዘሎ ናይ ትራንስፖርት መጓዓዝያ ካብ ናይ ኣምቡላንስ ወፃኢ ካሊእ ምንም ዓይነት ምንቅስቃስ ከም ዘየሎ እዩ እቲ ዝወፅ ዘሎ ሓበሬታ እናቃልዐ ዝርከብ ማለት እዩ። ክቡራት ተኸታተልቲ፣ ናብቲ ናይ ቀፃሊ ሓበሬታና ክንሓልፍ ከለና ከዓ ስርዓት ብልፅግና በዝሒ ዘለወን ድሮናት ናብ ኤርፖርታት ኮምቦልቻን ሰመራን እናጓዓዓዘ ይርከብ። እዘን ድሮናት እዚኣተን ድማ ዋና ዕላመአን ነቲ ናብ ትግራይን ኤርትራን ክጅምሮ ዝሓሰቦ ዘሎ ኩናት ቀንዲ ተዋሳእቲ ክኾና ከም ዝኽእላ ወታደራውያን ምንጭታት እዚ ምሽጥር እዚ ኣቃሊዖም ኣለዉ። ከም ዝፍለጥ ኣብ ዝሓለፈ ናይ ጀኖሳይድ፣ ናይ ትግራይ ጀኖሳይድ እዋን እቲ ናይ ኩናት ዓብዪ መቐይሮ ነጥቢ ክኸውን ዝኸኣለ እቲ ኣብ ልዕሊ ህዝቢ ትግራይን ኣብ ልዕሊ ሰራዊት ትግራይን ዓብዪ ዝበሃል ክሳራታትን በሰላታትን ዘዕረፋ እተን ዘመናውያን ድሮናት ከም ዝኾና ዝፍለጥ እዩ። እዘን ድሮናት እዚኣተን ድማ ኩሉ ግዜ እተን ከም እቲ ናይ ብልፅግና መንግስቲ ከም ጆኬር እዩ ዝጥቀመለን። እዚኣተን ከም መቐይሮ ነጥቢ፣ ጌም ቸንጀር ኢሎም ባዕሎም እውን ከም ዝዛረብዎን ማለት እዩ። ሕዚ ድማ ናቱ መቐፀልታ ክኸውን ዝኽእል ኣብ ልዕሊ ትግራይን ኣብ ልዕሊ ኤርትራን ክጅምርዎ ንዝሓስብዎ ዘለዉ ኩናት ድማ ንዕኡ መሳለጢ ክኾና ዝኽእላ፣ ነቲ ብሕዚ ክውልዕዎ ዝሓስቡ ዘለዉ ኩናት ብድሮን ገይሮም ጨፍጫፍ ንኸካይዱ ናብ ኮምቦልቻን ናብ ሰመራን ዝተፈላለያ ድሮናት፣ በዝሒ ዘለወን ድሮናት እናጓዓዓዙ ከም ዝርከቡን እቲ ንዐአን ዘድሊ ሎጂስቲክስን ናይ ሓይሊ ሰብን እውን ኣብቲ ከባቢ የጓዓዕዙ ከም ዘለውን እቲ ዝወፅ ዘሎ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ እዚ ሓበሬታ እዚ ከም ቀልዲ ከም ብዋዛ ዝሕለፍ ሓበሬታ ኣይኮነን። ኩሉ ግዜ ፀላእ እንድሕር ኣለካ ኮይኑ ክድቀስ ዘይኽእለሉ ሰዓት ኢና በፂሕና ዘለና ክቡራት ተኸታተልቲ። እሞ እዚ ናብ ሰመራን ናብ ኮምቦልቻን ዝኣትዋ ዘለዋ ድሮናት እንታይ ዓይነት ድሮናት እየን ዝብል እውን ዝተፈላለያ ዓይነት ድሮናት ኣለዋ። እተን ናብ ኮምቦልቻ ዝኣተዋ በርግፅ ክሳብ ሕዚ ዝወፀ ሓበሬታ ኣርባዕተ ድሮናት ከም ዝኾነን እዘን ናይ ሕቡራት ዓረብ ኤሚሬትና ናይ ቱርኪ ድሮናት ከም ዝኾናን እዩ እናተነገረ ዝርከብ። ናብ ሰመራ ድማ ክልተ ድሮናት ምስ ሙሉእ ሎጂስቲክሰን ምስ ሙሉእ ሰብ ሓይለን ኣትየን ከም ዘለዋን እዩ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ እዚ ማዕረ ክንደየናይ ሓደገኛ ዝኾነ ምትእትታዋት፣ ሓደገኛ ዝኾነ ናይቲ ኩናት ኣጀማምራ ከም እዩ ዘርኢ ዘሎ። ኣብ ልዕሊ ትግራይ ክጅምሮ ዝሓስብ ዘሎ ኩናት ድማ ኣብ ዝቕፅሉ ሒደት መዓልትታት ድሕሪ እቲ መረፃ ኣለኒ ኢሉ መረፁ ድሕሪ ምክያዱ ክጅምሮ ዝሓስብ ዘሎ ኩናት ከም ዝኾነን እዮም እቶም ወታደራውያን ምንጭታት ዘመላኽቱ ዘለዉ። እዘን ድሮናት እዚኣተን እውን ካብኡ ብምብጋስ ካብቲ መንደርደርያ ናይ ኣየር መዕረፊ ናይ ኮምቦልቻን ናይ ሰመራን ብምብጋስ ናብ ሙሉእ ትግራይን ናብ ኤርትራን ከጥቅዓ ከም ዝኽእላን እዩ እቲ ዝወፀ ሓበሬታ ዘመላኽት ዘሎ። በዚ መሰረት ድማ ዝተፈላለዩ ከባብታት፣ ዝተፈላለዩ ቦታታት ታርጌታት ተባሂሎም ዝተፀንዑ ከም ዘለውን ንዓኣቶም ንምድብዳብ ድማ ኣብ ሰለስተ ቦታታት ናይ ድሮን ቤዝ ተገይሩ ከም ዘሎን እዩ እቲ ዝወፅ ዘሎ ወታደራዊ ምንጭታት ዝሕብሩ ዘለዉ ማለት እዩ። እዞም ሰለስተ ቤዛት እዚኣቶም ድማ እቲ ቀዳማይ ባህር ዳር ክኸውን ከሎ፣ እቲ ናይ ባህር ዳር ናይ ድሮን ቤዝ ንሱ ናብ ከባብታት ናብ ሽረ ዘሎ ከባብታትን ከምኡ ድማ ናብቲ ናይ ኤርትራ ብኡ ዘሎ ከባብታትን ንምጥቃዕ ዝተዳለዋ ድሮናት ክኾና ከለዋ፣ ከምኡ ድማ ንሱዳን እውን ሓዊሱ ማለት እዩ። እተን ናይ ኮምቦልቻ ዘለዋ ኤር ቤዝ ድማ ናይ ቆቦ ግንባር ዘሎ ክሳብ ናይ ዝተፈላለዩ ናይ መቐለ ከባብታትን ናይ ሙሉእ ትግራይን ሒዙ ክድብድባ ከም ዝኽእላን እተን ናይ ሰመራ ግንባር ድማ ክሳብ ናብ ትግራይ ናብ መቐለ ግንባር ዘሎ ከምኡ ድማ ናብ ኤርትራ ናብ ዓሰብን ካልኦትን ከባብታት ዘሎ ንምድብዳብ ተዘጋጅየን ከም ዘለዋን ኣብ ተጠንቀቕ ከም ዘለውን እዩ እቲ ዝወፅእ ዘሎ ምሽጥራውያን ወታደራውያን ሓበሬታታት ኣቃሊዖም ዘለዉ ማለት እዩ። ክቡራት ተኸታተልቲ፣ እዚ ሓበሬታ እዚ ሕዚ እውን ናብ ህዝብና ንኽበፅሕ ሼር ምግባር ኣይትረስዑ። ክቡራት ተኸታተልቲ፣ ሼር ጌርኩም ናብ ኩሉ ናብ ዝምልከቶ ኣካል ኮነ ናብ ኩሉ ህዝቢ ንኽበፅሕ ሼር እናገበርኩም ከምኡ ድማ ሳብስክራይብ እናገበርኩም እውን ቤተሰብ ኩኑ ክብለኩም ይደሊ። ናብቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ሓይልታት ኦነግ ወይ ከዓ ግንባር ሓርነት ኦሮሞ ነቲ ናይ ፋኖ ኣዋጅ ብምኽታል ንዝቕፅል ሓደ ሰሙን ኣብ መላእ ኦሮሚያ ናይ ትራንስፖርት እገዳ ኣዊጆም ይርከቡ። እዚ ኣዋጅ እዚ ድማ ንስርዓት ብልፅግና እንታይ ዓይነት ትርጓሜ ኣለዎ ንዝብል እውን ክንሪኦ ኢና። ከም ዝፍለጥ እቶም ናይ ሓይልታት ፋኖ ካብ ዝሓለፈ መዓልታት ጀሚሮም ንዝቕፅል ሓሙሽተ መዓልታት ኣብቲ ክልል ሙሉእ ናይ ትራንስፖርት ኣገልግሎት ንክዕፆ ኣዊጆም ኣለዉ። ነዚ ስዒቡ ድማ ኣብ ዝተፈላለዩ ከባብታት ናይ ትራንስፖርት ኣገልግሎት ጠጠው ኢሉ ኣሎ። ንሱ ጥራይ ከይኮነ ዝተፈላለዩ ከባብታት ኣምሓራ ኩናት እናቐፀለ እዩ። ሕዚ ድማ እቲ ሓድሽ ግንባር ተፈጢሩ ዘሎ ድማ ኣብ ክልል ኦሮሚያ እዩ። እቶም ናይ ኦነግ ሓይልታት ኣብ ክልል ኦሮሚያ ኣብ ዝተፈላለዩ ከባብታት ዓበይቲ ውግኣት ጀሚሮም ኣለዉ። እዚ ሓድሽ ውግእ እዚ ድማ ንስርዓት ብልፅግና ሕዚ እውን ሕማም ርእሲ ኮይንዎ ከም ዘሎን ኣብ ዝተፈላለዩ ከባብታት ናይ ኦሮሚያ ድማ ሓደ ሓደ ናይ ደባይ ውግኣት ተኻይዶም ከም ዘለውን እቲ ዝወፅእ ዘሎ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ ነዚ ዝመፅእ ዘሎ ናይ ድሕሪ ክልተ መዓልቲ ተሪፍዎ ዘሎ መረፃ ንዕኡ ድማ ንዘይምክያድ ድማ ኣብቲ ክልል ሙሉእ ብሙሉእ ናይ ትራንስፖርት ኣገልግሎት ክዕፆ ዝብል ኣዋጅ እዮም ኣዊጆም ዘለዉ። ንዝቕፅል ሸውዓተ መዓልታት ነዚ ኣዋጅ እዚ ተመሓላሊፉ ንዝርከብ ዝኾነ ይኹን ተሽከርካሪ ድማ ሓይልታት ኦነግ ስጉምቲ ክወስዱ ከም ዝኾኑን እዮም ኣፍሊጦም ዘለዉ ማለት እዩ። እዚ ሕዚ እውን ንስርዓት ብልፅግና ዓብዪ ዝበሃል ክሳራን ዓብዪ ዝበሃል መደናገፂ ዝኾነ ዜናን እዩ ተሰሚዑ ዘሎ። ክቡራት ተኸታተልቲ፣ እቲ ብገና እናሃለወ ናይ ዲፕሎማቲክን ናይ ዲፕሎማስን ናይ ካልኦት ናይ ሃገር ውሽጢ ደገፋት ዝተነፀግዎ ወይ ከዓ እቲ ተቃውሞታት፣ ሓያላት ተቃውሞታት ዝስምዕሉ ዘለዉ ንስሙ መረፃ ተባሂሉ ዝተሰመየ ናይ ኢትዮጵያ መረፃ ኣብ ሰዓት እዚ ኦነግ ናይ ፖለቲካዊ ወንጀል እዩ ክብል እዩ ገሊፅዎ ዘሎ። ሕዚ እውን እዚ ነገር እዚ ተጠናኺሩ ቀፂሉ ኣሎ ኣብ ኦሮሚያን ኣብ ኣምሓራን ማለት እዩ። ብኦነግን ብሓይልታት ፋኖን ዓበይቲ ዝበሃሉ ሓደሽቲ ውግኣት ተኸፊቶም ኣለዉ፣ ሓደሽቲ ግንባራት ተኸፊቶም ኣለዉ። ሓይልታት ኢትዮጵያ፣ ሓይልታት ብልፅግና እውን ብዝኸድዎ ብደባይ ውግእ እናሰሓንዋ እዮም ዝርከቡ። ሕዚ እውን ዝተደምሰሱ ብዙሓት ሓይልታት ከም ዘለዉ እዮም እቲ ዝወፅ ዘሎ ሓበሬታ ዘቃልዕ ዘሎ። ኣብ ዝተፈላለዩ፣ መብዛሕትኡ ድማ ኣብ ዝተፈላለዩ ከባብታት ኣምሓራ ማለት እውን ኣብቲ ናይ ወሎ ግንባር ዝበሃልን ከምኡ ድማ ኣብቲ ናይ ኣዊ ዝበሃል ማሕበረሰብ ማለት እውን ናይ ኣገው ከባብታት ዘሎ ናይ መከላከያ ሓይሊ ብመብዛሕትኡ ከም ዝተደምሰሰን እዩ እናተነገረ ዝርከብ። ብምቕፃል ድማ እቲ ዓብዪ ግንባር ተፈጢርዎ ዘሎ ድማ ኣብቲ ናይ ጎጃም፣ ኣብቲ ናይ ባህር ዳር ዙርያ ዘሎ ናይ ፋኖ ምንቅስቃሳት ዓብዪ ስግኣት ፈጢሮም ከም ዘለውን ኣብቲ ከባቢ ምንም ዓይነት ምንቅስቃስ ከም ዘየሎን እዩ እቲ ዝወፅእ ዘሎ ወታደራውያን ምንጭታት ዝሕብርዎ ዘሎ ሓበሬታታት ዘቃልዕ ዘሎ ማለት እዩ። ክቡራት ተኸታተልቲ፣ እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ ሼር እናገበርኩም ሓግዙና ክቡራት ተኸታተልቲ። ከምኡ ድማ በብእዋኑ ሓደሽቲ ሓበሬታታት ንክበፅሐኩም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። እንተ ኣነ ግን ሎማዓንቲ ነበረኒ ምድላው ኣብዚ ዛዚመ ኣለኹ። ሰላም።